ንቕሓትን ልቦናን ዝሰረቱ ጭውነት። ኣብ ውሽጢ ሃገርን ወጻእን ዝርከብ መላእ ህዝቢ ኤርትራ ትማሊ ከም ናይ ወትሩ ልማዱ ንዒድ ኣልፈጥር ብኽብ ዝበለ ድምቀት ኣኽቢርዎ ውዒሉ። ከም ዝፍለጥ ኣብ ኤርትራ ናይ ሓደ እምነት በዓል ንሰዓብቲ ናይቲ እምነት ጥራይ ዝምልከት ኣይኮነን። ናይ ምላእ ህዝቢ በዓል ኮይኑ ብሓባርን ውህደትን እዩ ዝኽበር። እዚ ፍሉይነትዚ መሰረቱ ልዑል ንቕሓት ዝሰረቱ ጭዋ ባህልን ክብርታትን ህዝቢ ኤርትራ ኮይኑ ብዕምቆት ንምርድኡ ታሪኻዊ ድሕረ ባይትኡ ምውካስ ኣገዳሲ ይኸውን። ህዝቢ ኤርትራ ካብቶም ንሃይማኖታት ምስልምናን ክርስትናን ዝተቐበሉ ቀዳሞት ህዝብታት ዓለምና እዩ። ክርስትና ኣብ ሳልሳይ ክፍለ ዘመን፣ ምስልምና ድማ ኣብ መጀመርታ ሻብዓይ ክፍለ ዘመን ምስቶም ቀዳሞት ኣመንቲ ማለት ሰሓባ ናብ ኤርትራ ዝኣተወ እዩ። ህዝቢ ኤርትራ ንክልቲኦም ሃይማኖታት በስገዳድ ዘይኮነ ብፍታዉ ኣሚኑን ብትሕዝትኦም ተመሲጡን እዩ ተቐቢልዎም። ከምኡ ክንዲ ዝኾነ ኣብ ሃይማኖት እቲ ልክዕ መረዳእታን ሰፊሕ ኣመለኻኽታን ዘለዎ ህዝቢ እዩ። ፍልስፍናን መዓልቦን ኩሎም እምነታት ማሕበራዊ ስኒትን ፍቕርን ምፍጣር ምዃኑ ብዕምቆት ስለ ዝርዳእ ድማ ንኹሎም እምነታት ብኽብሪ እናጠመተ፣ ምርጫ ሓድሕዱ እናኽበረ፣ ኣብ ሃይማኖታዊ በዓላቱን ጽምብላቱን እናተሓዋወሰ ብኣርኣያነት ክጥቀስ ዝኽእል ናይ ስኒትን ምክብባርን ዘኹርዕ ባህሊ ክማዕብል በቒዑ። ንብዙሕ ዘበናት ብኸምዚ ዝኣመሰለ ምዕቡል ኣመለኻኽታን ንቕሓትን ኣብ ጽላል ሃብታም መንፈሳዊ ቅሳነት ዝተነባበረ ህዝቢ ኤርትራ፣ ንሃገራዊ ናጽነት ኣብ ዘካየዶ ቃልሲ ብሓባር ተሰሊፉ፣ ብሓባር ረዚን መስዋእቲ ምኽፋሉ እውን ነቲ ብዓንተብኡ ዘኹርዕ ባህሉን ሃይማኖታዊ ንቕሓቱን ዘሕይል ጥምረት ክድርዓሉ ክኢሉ እዩ። ህዝቢ ኤርትራ ክውንኖ ዝኸኣለ ጸጋ ዝያዳ ዝጎልሕ ምስ ካልእ ብምንጽጻር እዩ። ታሪኽ ካልእ ከባቢታት ምስ እንውከስ፣ ሃይማኖታት ኣብ ብዙሕ ከባቢታት ዓለምና ምስ ወራርን ምስፍሕፋሕ ግዝኣትን ተኣሳሲሮም ብሓይልን በስገዳድን እዮም ተኣታትዮም። ከም ውጽኢቱ፣ ብዛዕባ ሃይማኖት ኣብ ብዙሓት ልክዕ መረዳእታን ብሱል ኣመለኻኽታን ኣሎ ክበሃል ኣይከኣልን። ስለዚ ድማ እዩ እዚ ኩነትዚ ጠንቂ ጽበት ኣእምሮን ድንቁርናን ኮይኑ፣ ባህሊ ምጽውዋርን ሓድሕዳዊ ምክብባርን ኣጥፊኡ፣ ሴፍን ጎዘሞን ከማዝዝን ኣሕዋት ከፋልስን ብተደጋጋሚ እንዕዘቦ። ብመንጽር እዚ ክውንነት እዚ ክንጥምቶ እንከለና እምበኣር፣ ሃገርና እትውንኖ ጸጋ ናይ ሓድነት፣ ሓድሕዳዊ ፍቕርን ሃይማኖታዊ ምክብባርን እምብዛ ዘሕብን እዩ። ፍሉይን ድሙቕን ኣከባብራ ሃይማኖታዊ በዓላትና ኸኣ መሰረቱ እዚ ዝተጠቕሰ ታሪኻዊ ድሕረ ባይታን ኣብ ነዊሕ ዘመናት ዝተኾስኮሰ ክብርን እዩ። በዚ ኣጋጣሚ እዚ ማዕከናት ዜና ኤርትራ ነዚ ዘኹርዕ ክብሪ እዚ ኣብ ምጉላሕ ዝጻወቶ ዘሎ ተራ ክነኣድ ዝግብኦ እዩ። ክብርን ሞጎስን ነቲ ወናኒ ልዑል ንቕሓትን ጭዋ ባህልን ህዝቢ ኤርትራ።